ሰላም ኣብ ዝተፈላለዩ ኩርናዓት ዓለም ኮይንኩም ምስ ትግራይ ቱዴይ ትርከቡ ኩራት ተኸታተልትና ከመይ ትኾኑ ነዚ ዕለት ዝሓዝናዮም ዓበይቲ ፍጻመታት ከም ዝስዕብ ተዋዲዶም ኣሎም ከም ልሙድ ቀንዲ ነጥብታት ብምቕዳም ዝርዝር ዜናታት ክነስምዐኩም ምሳና ጽልሑ ምስ ትግራይ ተፋቲሕና ኢና ኢሉ እቲ ንትግራይ ወሪሩ ዝርከብ ኮሎኔል ደመቀ ዘውዱ ጌታቸው ረዳ ናይ ለውጢ ሓይሊ መሲሉ ኣብ 4 ኪሎ ተሸጉጡ ዝርከብ ህወሓት እዩ ክብል እውን ነቒፉ ላዕላዊ ግዝኣት ትግራይ ንድርድር ዘይቀርብ ቀይሕ መስመር ኢሉ ቤት ጽሕፈት ቤት ምክሪ ትግራይ ብእኒ ጌታቸው ረዳ ዝምራሕ ውድብ ስምረት እቲ ጉዳይ ብቤት ፍርዲ ኣእጊደ ዝበለ ኮይኑ ነዚ ስዒቡ ዝተፈላለዩ ሓሳባት እናተውሃቡ ይርከቡ። ምክትል ጊዜያዊ መምሕዳር ትግራይ ኣይተ ኣማኑኤል ኣሰፋ ጉዳይ ግዝኣትን ላዕላውነትን ብውዕሊ ፕሪቶሪያ ይፍታሕ እምበር ናብ ድርድር ኣይቐርብን ክብሉ ነቲ ከይዲ ተቃዊሞምዎም። ቀዳማይ ሚኒስትር አብይ አሕመድ ናብ አዘርባይጃን ዝኸድሉ ሚስጥር ተቃሊዑ እቶም ቀዳማይ ሚኒስትር ናብ አዘርባይጃን ዘምርሕሉ ምክንያት ቅድሚ 2 ዓመታት ብሓይሊ ባሕሪ ኤርትራ ዝተተሓዛ ኣጽዋር ጻዕና መራኽብ መተካእታ ንምልማን ከም ዝኾነ ተፈሊጦሎም። ሰራዊት ኢትዮጵያ በበዝሒ ናብ ትግራይ ይጽጋዕ ምህላው ሲዕቡ ሕዚ እውን ብዙሓት ንጹሃት ዜጋታት ይመዛወሉ ከም ዘሎም መንግስቲ ኢትዮጵያ ኣብ ውሽጢ ሓደ ወርሒ ኣብ ልዕሊ ህወሓት ኩናት ክኸፍት ከም ዝኽእል ከምኡ እውን መዘራረብነቱ ዝቐጸለ ግዝኣት ትግራይ ቆሪስካ ናይ ምውሳድ ፖለቲካዊ ሽርሒ ስርዓት ብልጽግና ኣብ ዜናታትና ዝተኻተቱ ዛዕባታት እዮም። መንግስቲ ፌደራል ሰራዊቱ ናብ ትግራይ ኣብ ዘጸግዕሉ ዘሎ እዋን ብኣሽሓ ዝቁጸሩ ነበርቲ ካብ መረበቶም ምምዝባል ቀጺሎም ኣለው። በደላትን ስቃይን ህዝብታት ወረዳታት ጸለምቲ ላዕላይ ጸለምትን ማይ ጸብርን ሕዚ እውን ይቕጽል ከም ዘሎን ህይወቶም ንምትራፍ ቁጽሪ ዝማዛበሉ ንጹሃት ዜጋታት ካብ መዓልቲ ናብ መዓልቲ እናወስኸ ምምጽኡ እናተገለጸ ይርከብ። ናብቲ ከባቢ ዝኣቱ ዘሎ ሰራዊት ምክልኻል ሃገርን ዕጡቕ ሓይሊ ኣምሓራን እናወስኸ ይኸይድ ኣብ ዘለሉ እዋን ኣብ ልዕሊ ነባሪ ህዝቢ ወረዳታት ጸለምቲ ላዕላይ ለምትን ማይ ጸብርን ዝፍጸሙ በደላትን ስቃይን እውን ብመጠን ይውስኹ ከም ዘለው ዝሕብሩ ፍልፍላት ብዙሓት ናብ ከተማ እንዳባጉናን ከባቢኡን ይመዛበሉ ከም ዘለው ይሕብሩ። ካብ ዝፍጸመሎም ዘለው ተግባራት ግፍዒ ንምምላጥ 10427 ወገናት ካብ ወረዳታት ጸለምቲ ላዕላይ ጸለምትን ማይ ጸብርን ኣብ ሓደ ወርሒ ውሽጢ መረበቶም ገዲፎም ናብ ከተማ እንዳባጉናን ከባቢኡን ከም ዝተመዛበሉ ኣብ ናይ ትማሊ ዜናና ምጽብጻብና ይዝከር እዩ። እቶም ካብ 17 ጥሪ ክሳብ 19 ለካቲት ካብ መረበቶም ዝተመዛበሉ ወገናት መብዛሕትኦም ቅድሚ 3 ዓመታት ውዕሊ ፕሪቶሪያ ምፍጻሙ ሲዕቡ ካብ ሽረን ካልኦት ከባቢታት ናብ መረበቶም ዝተመለሱ ከም ዝኾኑ እዩ ዝግለጽ ዘሎ። እቶም ዳግም ዝተመዛበሉ ወገናት ከም ዝልዎ ናብ መረበቶም ካብ ዝተመለሱ ላዕለታት ሒዞም እናተገፍዑ ከም ዝነበሩ ብምግላጽ ዝነበረ ግፍዒ ብዘደንግጽ መልክዑ ብምቕጻሉ ህይወቶም ንምትራፍ ብድሩን ገደልን ከም ዘምለጡ ይዛረቡ። እቲ ቅድሚ 2 ዓመት ዝነበረ ከይዲ ምምላስ ተመዛበልቲ ስርዓት ዘይተኸተለን ጸጥታ ሓይሊ ትግራይ ዘየካተተን ብምንባሩ ጸገማት መሪርዎ ጥርሑ ናብ ታዕና ገዝኡ ዝተመለሰ ህዝቢ ሕዚ እውን መንበሪ ስኢኑ እግሩ ናብ ዝመርሖ እናሃደመ ከም ዘሎ ተፈሊጦሎም። ስርዓት ብልጽግና ተመዛበልቲ ውሕስኖም ከይተሓለው ንኽምለሱን ኩነታት ጸጥታ ብሰራዊት ምክልኻል ሃገር ንኽሕሎን ቃል ብምእታው ንኽምለሱን ተወሰነ እውን ኣብቲ እዋን ዝነበረ ጊዜያዊ መምሕዳር ነዚ ተቐቢሉ ንኽምለሱ ምስ ገበሮም እቲ ድሕንነቶም ክሕልወሎም ዝተባሃለ ሰራዊት ምክልኻል ሃገር ግና ምስ ዕጡቕ ሓይሊ ኣምሓራ ብምዃን ከም ካልኣይ ዜጋ ቆፂሩ እናሳደዶም ከም ዝርከብ ካብቲ ከባቢ ዝወፁ ዘሎ ሓበሬታታት ዘመልክቱ። ላዕላዊ ግዝኣት ትግራይ ንድርድር ዘይቀርብ ቀይሕ መስመር ኢሉ ቤት ጽሕፈት ቤት ምክሪ ትግራይ ብእኒ ጌታቸው ረዳ ዝምራሕ ውድብ ስምረት እቲ ጉዳይ ብቤት ፍርዲ ኣእጊደዮ ዝበለ ኮይኑ ነዚ ስዕቡ ዝተፈላለዩ ሓሳባት እናተውሃቡ ይርከቡ። ምክትል ጊዜያዊ መምሕዳር ትግራይ ኣይተ ኣማኑኤል ኣሰፋ ጉዳይ ግዝኣትን ላዕላውነትን ብውዕሊ ፕሪቶሪያ ይፍታሕ እምበር ናብ ድርድር ኣይቐርብን ክብሉ ነቲ ከይዲ ተቃዊሞምዎም። ኣብ ሕገ መንግስቲ ትግራይ ዓንቀጽ 2 ወሰን ብሄራዊ ክልላዊ መንግስቲ ትግራይ ብንጹር ተቐሚጡ እናሃለዎም ቦርድ መረፃ ኢትዮጵያን ቤት ምክሪ ፌደሬሽንን ኣከራኸርቲ ናቁጣታት መረፃ ኢሎም ዘውፅዎ መግለጺ ሕገ መንግስታዊ ስርዓት ዝጥሓሰ ከም ዝኾነ እውን እቲ ቤት ምክሪ ገሊጹ። ፌደራል መንግስቲ ይኹን ቦርድ መረፃ ብሃበ ተረኽበ ዝህበና ወይ ዝምንጥነልና መሬትን መንነትን የለን ዝበለት ቤት ጽሕፈት እቲ ዝተውሃቦ መግለጺ ሕገ መንግስታውን ውዕሊ ፕሪቶሪያ ዝጥሕስን ይኽብል ኣብ ዘውፅኦ መግለጺ ኣመልኪቱ። ሃገራዊ ቦርድ መረፃ ባይቲ ፌደሬሽን ዝወሰነ ብዝብል ግዝኣት ትግራይ ንሓዋሩ ዝህግር
ውሽተ ክልላት መረፃ ብቐጥታ ንባይቶ ወከልቲ ህዝቢ ንኽመርፁ 16 ለካቲት 2018 ዓመተ ምህረት ዕላው ዝገበረ ኮይኑ ነዚ ሲዕቡ ዳርጋ ኩሉ ትግራዋይ ክበሃል ብዝኽእል ነቲ ሽርሒ ተቃዊምዎ እዩ። ኣብቲ እዋን ነቲ ውሳነ ዝተቃወመ ብእኒ ጌታቸው ረዳ ዝምራሕ ውድብ ስምረት ነቲ ጉዳይ ናብ ቤት ፍርዲ ወሲድዮ ተኣጊዱ ዝብል መግለፂ ዘውፅኦ ኮይኑ እዚ ድማ ዝተፈላለዩ ጉዳያት እናተኣናገደ ይርከብ። ምክትል ጊዜያዊ ምምሕዳር ትግራይን ምሁር ሕግን ኣይተ ኣማኑኤል ኣሰፋ ምስ ዛራ ሚድያ ኣብ ዝነበሮም ጻንሒት ጉዳይ ግዝኣታዊ ሓድነትን ላዕላውነትን ብመሰረት ውዕሊ ፕሪቶርያ ይፍታሕ እምበር መሳርሒ ፖለቲካ ኣይኸውንን ኢሎም ሕገ መንግስቲ ካብ ዝጸድቕ ንድሓር ዝኾነ መሰሓብ ነገር እንተተፈጢሩ ካብ ካልኦት ትካላትን መወዳእታ ውሳነ ናብ ባይቶ ፌደሬሽን ይኸይድ እምበር ባይቶ ፌደሬሽን ዝወሰነ ውሳነ ናብ ካልኦት ትካላት ከይዱ ኣይፈልጥን ዝበሉ ኣይተ ኣማኑኤል እቲ ሕዚ ውድብ ስምረት ኣጊደዮ ዝብሎ ጉዳይ ፖለቲካዊ ሽርሒ ይብሉ። ኣብ እዋን ጆኖሳይድ ትግራይ መሳርሒት ስርዓት ኮይነን ብምክንያት መንነቶም ዝተኣሰሩ ተጋሩ ዝፈርዳ ዝነበራ ኣብያተ ፍርዲ ንሕዚ በፂሕን ትክክለኛ ፍርዲ ክህባ ኣይኽእላን ብምባል ካብዚ ንላዕሊ ግና እቲ ጉዳይ ናብ ቤት ፍርዲ ምውሳዱ ሓደገኛ ምዃኑ ይገልጹ። ኣይተ ኣማኑኤል ኣብ ማሕበራዊ ሚድያ ኣብ ዝወዝዕዎ ሓበሬታ ድማ ዓበይቲ ብሄራዊ ጉዳያት ትግራይ ብሻጥርን ድራማን ናብ ቢሮክራስን ቤት ፍርድን እናወሰድካ ናብ ዋጋ ዕዳጋ ምውራድ ኣብ ልዕሊ ህዝቢ ትግራይ ዘስዕቦ ቀጻሊ መዘዝ ከቢድ ዝበሉ ኮይኖም ላዕላውነት ትግራይ ጉዳይ ቤት ፍርዲ ኢትዮጵያ ኣይኮነን፣ ላዕላውነት ትግራይ ጉዳይ ዋጋ ዕዳጋ ኣይኮነን፣ ላዕላውነት ትግራይ ጉዳይ ሪፈረንደም ኣይኮነን፣ ላዕላውነት ትግራይ ጉዳይ ድራማን ሻጥርን ኣይኮነን ክብሉ ተቃዊሞም ላዕላዊ መሬት ትግራይ ብዝኾነ ይኹን መንገዲ ፖለቲካዊ መጣልዕ ክኸውን የብሉን ዝበሉ ኣይተ ኣማኑኤል እቲ ናይ ባይቶ ፌደሬሽን ውሳኔ ጌጋ እዩ፣ ጌጋ ምዃኑ ተተኣሚንሉ ድማ ብግልፂ ብፖለቲካዊ ውሳኔ ክሰዓር ዘለዎ ብምባል ናብ ቤት ፍርዲ ምኻዱ ቅቡልነት ከም ዘይብሉ ኣስሚሮምሉ። ካልኦት ኣብቲ ጉዳይ ሓሳቦም ዝሃቡ ተጋሩ ድማ ንዝተተሓዘ መሬት ሕጋውነት ምሃብ ዓብዪ ገመን ጥራሕ ዘይኮነስ ንገቦጣ እውን የተባብዕ ይብሉ። ሓደ ግዜ ናብ ቤት ፍርዲ እንተኣቲኻ በቲ ፍርዲ ዝተዋወካ ዝኾነ ይኹን ውሳነ ንክትቅበል ክትግደድ ኢኻ ዝብሉ ገለ ወሃብቲ ርእይቶም ሕዚ እቲ ቤት ፍርዲ ኣጊደዮ ዝብሎ ዘሎ ጉዳይ ፅባሕ ንግሆ ነቲ ውሳነ ባይቶ ፌደሬሽን እንተፅኒዕዎም እንታይ መማረፅ ኣለካ ብምባል ስግኣቶም ይገልጹ። ብኻሊእ ገጽ ካብ ሱቕ ምባል ምእጋዱ ከም ሓደ ኣወንታ ይኽረአ ዘለዎ ዝብሉ ውሕዳት እኳ እንተሃለዉ መብዛሕትኡ ትግራዋይ ግና ጉዳይ ግዝኣታዊ መሬት ትግራይ ናብ ድርድር ክቐርብ ከም ዘይብሉን ብመሰረት ሕገ መንግስትን ውዕሊ ፕሪቶርያን ጥራሕ ናብ ንቡር ክምለስ ከም ዘለዎ ብዕቱ ይገልጹ ኣለዉ። ትግራይ የመጀመሪያ ፍቺ ነው የፈጸመው። መጀመሪያ ፍቺ ፈጽመናል። ምስ ትግራይ ተፋትሒና ኢና ኢሉ እቲ ንትግራይ ወሪሩ ዝርከብ ኮሎኔል ደመቀ ዘውዱ ጌታቸው ረዳ ናይ ለውጢ ሓይሊ መሲሉ ኣብ 4 ኪሎ ተሸጒጡ ዝርከብ ህወሓት ይኽብል እውን ነቒፉ ብሽርሒ ስርዓት ብልጽግና ንግዝኣት ትግራይ ገዊጡ ሒዙ ህዝብታት ትግራይን ኣምሓራን ንኸይቀራረቡ ብዕቱ ዝሰርሕ ዘሎ ኮሎኔል ደመቀ ዘውዱ ምስ ትግራይ ፍትሕ ጌርና ኢና ክብል ተሰሚዑ ኣሎ። ኮሎኔል ደመቀ ዘውዱ ምስ ትግራይ ፍትሕ ጌርና ኣለና ክብል ዝኸኣለ ነቲ ባይቶ ፌደሬሽን ዝወሰነ ውሳነ መሰረት ብምግባር እዩ። እቲ ውሳነ ብኣወንታ ከም ዝሪኦ ዝገለጸ እቲ ኣሽሓት ተጋሩ ዝጨፍጨፈን ዘፈናቐለን ገበነኛ ደመቀ እቲ ባይቶ ፌደሬሽን ዝወሰዶ ውሳነ ምስ ትግራይ ናይ መጀመርያ ፍትሕ ክንገብር ኣኽኢልና ኣሎ፣ ሙሉእ ውሳነ ምስ ተዋህበ ድማ ሙሉእ ብሙሉእ ፍትሕ ክንገብር ኢና ክብል ተሰሚዑ ኣሎ። ምስ ህወሓት እምበር ምስ ህዝቢ ትግራይ እኮ ባእሲ የብልናን ተመዛበልቲ ክምለሱ ይኽእሉ እዮም እናበለ ከም ስል ዝጸንሐ ኮሎኔል ደመቀ ካብ ገዲ ምስ ትግራይ ተፋትሒና ኢና ይብል ኣሎ ኣብ መሬት ትግራይ ጠጠው ኢሉ ዋርድያ ተከዘ ዝብል ሓይሊ ዕጢቑ ተጋሩ ካብ ሩባ ተከዘ ንኸይሸግሩን ግዝኣት ትግራይ ናብ ኣምሓራ ንምጥቕላልን ዝሰርሕ ዘሎ ኮሎኔል ደመቀ ዘውዱ ሕዚ ድማ ኣብ ኣደባባይ ካብ ትግራይ ተፋትሒና ኣለና ክብል መሬት ትግራይ ብዕሊ ከም ዝተወሰደ ብቑሉዕ ኣውጆ ኣሎ። ተሳትፎ ህዝቢ ወልቃይት ኣብ ናይ ሎሚ ዓመት መረፃ ቀዳማይ ፍትሕ ክብል ዝገለጾ ኮይኑ ቀዋምን ሙሉእን ሕቶ ድሕሪቲ መረፃ ኣብ ዝካየድ ሪፈረንደም ከም ዝምለስን እቲ ወሳኒ ስጉምቲ ድማ ናብ ቤት ምክሪ ክልል ኣምሓራ ምስ ተጸንበሩ ምዃኑ ኣውሪሁ ኣሎ። ብመሰረት ውሳነ ቤት ምክሪ ፌደሬሽን ምስ ትግራይ ቀዳማይ ፍትሕ ጌርና ኣለና ንብረትን ካልኦት ጉዳያትን ምስ ተፈትሑ ሙሉእ ፍትሕ ክግበር እዩ ዕላማና ኣብ ቤት ምክሪ ክልል ኣምሓራ ምስ ስታፍ ክብል እውን ተሰሚዑ። ይህ ከትግራይ የመጀመሪያ ፍቺ ነው የፈጸመው። የመጀመሪያ ፍቺ ፈጽመናል። ሙሉ ፍቺ የሚሆነው ደግሞ የንብረት የህይወት የሌላ ጉዳይ በተመለከተ ስለዚህ ቀጣይ እኛ የአማራዊ ማንነታችን መልስ አገኘ የምንለው የክልል ምክር ቤትን እና ስናገኝ ነው ብለን ነው እናስበው።
ደመቀ ንፖለቲከኛታት ትግራይ እውን ሙስልያት ብምባል ዝነቐፈ ኮይኑ መግለፂ ቦርድ መረፃን ቤት ምክሪ ፌደሬሽንን ስዒቡ ንጥርዓን ልሂቃት ተጋሩ ብትሪ ክነቅፍ ተሰሚዑ ኣሎ። ህወሓት ካብ ሕገ መንግስቲ ወፃኢ መረፃ ከተካይድን ከላ ካሊእ ድማ ሕጋዊ መሲላ ሕጊ ተጣሒሱ ምባል ሙስሊነት እዩ ክብል ነቒፉ። ኣብ ፕሪቶርያ ዝተበፅሐ ስምምዕነት እቲ ከባቢ መን ከም መሓድሮን ኣብ ትሕቲ መን ከም ዝፀንሕን ወከልቲ ህወሓት ነቲ ከባቢ መሰሓሓቢ ኢሎም ከም ዝፈረሙን መንግስቲ ፌደራል ከም ዘመሓድሮን ተቐቢሎም ከም ዝተመለሱን ዝሕብር እቲ ኮነሬል ሊቃት ትግራይ ነቲ ስምምዕ ከይተረድኡን ከይፈለጡን ተጣሒሱ ክብሉ ግቡእ ከም ዘይኮነ ብምሕባር ኣብ ልዕሊ ትካላት ፌደራል ዘለዎም ተቃውሞ እውን ኮኒኖሎም። ደመቀ ዘውዱ ጌታቸው ረዳ ናይ ለውጢ ሓይሊ መሲሉ ኣብ 4 ኪሎ ዝርከብ ህወሓት ክብል እውን ንኣማኻሪ ጉዳያት ምብራቅ ኣፍሪካ ቀዳማይ ሚኒስትር ኣይተ ጌታቸው ረዳ ነቒፍዎም ኣሎም። ኮነሬል ደመቀ ዋላ እኳ ኣብ 4 ኪሎ ዝርከብ ህወሓት እንተወሎም ጌታቸው ረዳ ግና ንህወሓት ንምጥፋእ ዝቃለሱ ከም ዝኾኑ በተደጋጋሚ ገሊፆም እዮም። ኣይተ ጌታቸው ረዳ ክልተ ግዜ ናብ ሑመራ ከይዶም ቀደም ቃፍታ ኣብ ወለጋ ይኹን ኣብ ወርሒ ኣበይ ከም ዘሎ ዘይፈልጥ ኣመሓዳሪ ንምድበሉ ነርና ሕዚ ግና ብደቁ ይመሓደር ኣሎ ብምባል ነቲ ዘይሕጋዊ ምሕደራ ኣፍልጦ ዝሃውን ተመዛበልቲ ምስ ሓይሊ ፀጥታ ትግራይ ንኸይምለሱ ዝተኸላኸሉን ትግራዋይ ምዃኖም ዝፍለጥ እዩ። ቃፍታ የት ነው? ጨረቃ ላይ ነው? ወለጋ ነው? በፍጹም የማያውቅ የቃፍታ ማሕደሪኻ ተባሂሉ ይብደል تفكر مسلوك بيهم أنا أيقبلن نادم أتقبل. ቀዳማይ ሚኒስትር ኣብይ ኣሕመድ ወግዓዊ ዑደት ንምክያድ ናብ ኣዘርባጃን ኣምሪሖም ኣብ ከተማ ባኩ ዓለም ለኸ መዕርፎ ነፈርቲ ሃይደር ኣልየቭ እንትበፅሑ ድማ ብላዕለዎት ሰበስልጣን እቲ ሃገር ኣቀባብላ ዝተገበረሎም ቀዳማይ ሚኒስትር ኣብይ ኣሕመድ ቀንዲ ምክንያት ዑደቶም እቶም ቀዳማይ ሚኒስትር እንታይ ክኸውን ይኽእል ዝብሉ ሕቶታት ብሰፊሑ ይለዓለሎም። ኣዘርባጃን ኣብ ዝሓለፉ ዓመታት ብፍላይ ምስ ጎረቤት ሃገር ኣርሜንያ ኣብ ዘካየደቶ ኩናት ዘመናዊ ቴክኖሎጂ ሰብ ኣልቦ ነፈርትን ወተሃደራዊ ሜላታትን ባዕድማዒ መንገዲ ከም ዝተጠቐመት ዝሕብሩ እቶም ፍልፍላት ኢትዮጵያ ውሽጣዊ ፀጥታ ንምቁፅፃርን ወተሃደራዊ ሓይላ ዘመናዊ ንምግባርን ስምምዓት ዕድጊት ወተሃደራዊ ናውቲ ክትሓትት ከም ትኽእል ወሲኾም ይገልጹ። ቅድሚ 2 ዓመት መወዳእታ ወርሒ ጥቅምቲ 2016 ዓመተ ምህረት ካብ ኣዘርባጃን ዝተበገሳ 3 መራኽብ ብቀይሕ ባሕሪ እንትሓልፋ ኣብ ትሕቲ ቀይዲ ሓይሊ ባሕሪ ኤርትራ ብምእታወን ዓብዪ ኣጀንዳ ኮይነን ምንባረን ዝዝከር እዩ። ኣብ ውሽጢ እተን መራኽብ 24 ሰራሕተኛታትን ኣካላት ድሕንነትን ከም ዝነበሩ ዝተገለጸ እንትትከውን ካብዚኦም እቶም 18 ኣዘርባጃውያን እንትኾኑ እቶም 6 ድማ ወጻእተኛታት ኣካላት ድሕንነት ምናልባት እውን ስሪላንካውያን ከም ዝኾኑ እዮም ዝግለጽ። ኣብቲ እዋን እተን መራኽብን ኣብ ውሽጠን ዝነበሩ ሰራሕተኛታትን ብመንግስቲ ኤርትራ ኣብ ትሕቲ ቁፅጥር ዝወዓሉ እንትኾኑ ነቶም 18 ኣዘርባጃውያን ኣብ ወርሒ መጋቢት 2017 ዓመተ ምህረት ፈትሑ ሰደዶም እንትትከውን እቶም 6 ስሪላንካውያን ድማ ዝተወሰነ ግዜ ኣጽኒሖም ኣብ ወርሒ ጥቅምቲ 2018 ዓመተ ምህረት ከም ዝለቀቆም ይፍለጥ። ነቶም ዝተኣሰሩ ሰራሕተኛታትን መራኽብን ንምፍታሕ መንግስቲ ኣዘርባጃን ተደጋጋሚ ዲፕሎማሲያዊ ጻዕርታት ምስ መንግስቲ ኤርትራ ከካይዱ ብጽንሑ እውን ዝፍለጥ እዩ። እተን መራኽብ እንታይ ጽዒነን ነይረን ናበይ ከይጓዓዛ ነይረን ዝብሉ ሕቶታት ግና ዛጊድ ዘይተመለሰ ሕንቅሊተይ ኮይኑ ይርከብ። እቶም ሰራሕተኛታት እተን መራኽብ ናብ ሕቡራት ዓረብ ኤሚሬትስ ይጓዓዛ ከም ዝነበራን ብንፋስ ተደፊአን ናብ ማይ ኤርትራ ከም ዝኣተዋን እኳ እንተገለጹ ድሒሮም ዝወፁ ሓበሬታታት ከም ዘመልክትዎ ግና እተን ካብ ኣዘርባጃን ዝተበገሳ 3 መራኽብ ኣጽዋር ዝፀዓናን ዋድነቱ ድማ ናይ ኢትዮጵያ ምዃኑን ተቃሊዑ እዩ። እንተኾነ ግና መንግስቲ ኢትዮጵያ ይኹን መንግስቲ ኤርትራ ኣብቲ ጉዳይ ዋላ ሓንቲ ቃል ትንፍሰ ይበሉን። እምበኣር ጉዕዞ ቀዳማይ ሚኒስትር ኣብይ ነቲ ቢልዮናት ዶላር ተኸፊልዎ ብ3 መራኽብ እናተጓዓዘ እናሃለዎም ኣብ ኢድ መንግስቲ ኤርትራ ዝኣተወን ሻዕብያ ቁርጥም ኣቢሉ ንዝበልዖን ኣጽዋር መተካእታ ልመና እዮም ሕዚ ናብ ኣዘርባጃን ኣምሪሖም ዘለዉ ከም ኣገላልጻ ተንተንቲ ፖለቲካ ቀርኒ ኣፍሪካ። መንግስቲ ኢትዮጵያ ነቲ ብ3 መራኽብ ተጻዒኑ ዝጓዓዝ ዝነበረን ብሻዕብያ ዝተበልዐን ኣጽዋር ቀዲሙ ገንዘብ ከፊሉ ብምንባሩ ማይ ንማይ ከም ዝተረፈ ዝሕብሩ እቶም ፍልፍላት ሕዚ ናቱ መተካእታ ንመንግስቲ ኣዘርባጃን ንኽልምኑ ድማ ቀዳማይ ሚኒስትር ኣብይ ናብ ባኩ ንኸምርሑ ከም ዝተገደዱ እናገለጹ ይርከቡ። እዚ ይሳኸዐሎም ዶ ካሊእ ሕቶ ኮይኑ ስርዓት ብልጽግና ኣብዚ ሕዚ እዋን ንድሮን ሓዊሱ ዘለዎ ተተኳሲ ዘመናዊ ኣጽዋር ምስ ናይ ኤርትራ እንትነጻጸር ዝተሓተ ከም ዝኾነ እዩ
ሓበሬታታት ዘመልክቱ ዋላ እኳ ዝተፈላለዩ ዓለም ለኸ ትካላት ዝጸንሐ ዳታ እናተጠቐሙ ኢትዮጵያ ብወተሃደራውን ዘመናውን ኣጽዋር ካብ ኤርትራ ዝሐሸ ጸብለልታ ከም ዘለዋን ተመልከቱ ብጭቡጥ ኣባይታ ዘሎ ነገር ግና ካብዚ ዝተፈለየ ከም ዝኾነ እዩ ናይ ቀረባ ፍልፍላት ዘመልክቱ ናይዚ ምክንያት ድማ ዋላ እኳ እዋን ዘመነ ስልጣን ኢህወደግ ኢትዮጵያ ካብ ኤርትራ ዝበዝሐ ኣጽዋርን ሓይሊ ሰብን ተነበራ ኣብዚ ሕዚ እዋን ግና ኣብ ትግራይ ዝነበረ ኩናት 2 ዓመታት ኣብ ኣምሓራ ዝካየድ ዘሎ ኩናት 3 ዓመታት ኣብ ኦሮምያ ዝካየድ ዘሎ ኩናት 7 ዓመታት ብርክት ዝበለ ሓይሊ ሰቡን ዘመናዊ ኣጽዋርን ንኸስእን ምክንያት ከም ዝኾነ እዩ እናተገለጸ ዝርከብ ኣብ እዋን ወራር ትግራይ ሰራዊት ትግራይ ዝማርኾምን ዘቃጸሎምን ታንክታትን መዳፍዕን ገዲፍካ እቶም ብሰብ ብልጽግና ተላፊኖም ንህዝቢ ትግራይ ዝዋግኡ ዝነበሩ ሻዕብያን ፋኖን እኳ ብርክት ዝበለ ኣጽዋር ከም ዝወሰዱ እዩ ዝዝረብ ብመሰረት እዚ ኤርትራ 240 ታንክታት እንትህልዋ በአንጻሩ ኢትዮጵያ 106 ታንክታት ከም ትውንን ብሓይሊ ሰብ እውን እንተኾነ ኤርትራ ንዓመታት ዝሰልጠነን ብዝሐሸ ስልትታት ውግእ ዝፍለጥን ሰራዊት ከም ዘለዋ እናተገለጸ ይርከብ እዚ ከምዚ ኢሉ እንከሎ መንግስቲ ፌደራል ኣብ ልዕሊ ትግራይ ኣብ ውሽጢ ሓደ ወርሒ ኩናት ክጅምር ይኽእል እዩ ዝብል ጸብጻብ ትካል ኣሜሪካ ኣብ ናይ ትማሊ ዜናና ምቅላሕና ዝዝከር እዩ ኣብ ኣሜሪካ ዝመደብሩ ትካል ኣብ ዝመጽእ ወርሒ ኣብ መንጎ ህወሓትን መንግስቲ ፌደራልን ጎነጽ ክልዓል ከም ዝኽእል እዩ ጠንቂቑ ዘሎ ንኹነታት ጎነጽ ዝትንትን ትካል ክሪቲካል ትሬስ ኣብ ዘውፅኦ ሰፊሕ ጸብጻብ ኣብ መንጎ ክልቲኦም ሓይልታት ወተሃደራዊ ወጥሪ ኣብ ዝለዓለ ደረጃ ከም ዘሎ እዩ ዝገልጽ እቲ ትካል ሓይሉ ምስ ትግራይ ኣብ ዝዋሰኑ ከባቢታት ዘዋህለለ መንግስቲ ፌደራል ኣብ ዝቕጽል ወርሒ ኣብ ልዕሊ ህወሓት መጥቃዕቲ ከካይድ ከም ዝኽእል እዩ ዘንፍት እቲ ትካል ቅድሚ ሓደ ሰሙን ኣብ ዘውፅኦ ጸብጻብ ክልቲኦም ሓይልታት ብነብሲ ወከፍ ወገን ጽዑቕ ወተሃደራዊ ምድላዋት ይገብሩ ከም ዘለዉ ብምግላጽ ኣብዚ ሕዚ እዋን ምስ ትግራይ ኣብ ዝዋሰኑ ከባቢታት ዓፋርን ኣምሓራን ሓይልታት ፌደራልን ህወሓትን ናብ ጎነጽ ምእታዎም ዘይተርፍ ምዃኑ ኣጠንቂቖሎም እቲ ኣብ ዝለዓለ ጠርዚ በፂሑ ዘሎ ወጥሪ እንተፈንዲኡ ብቐጥታ ይኹን ብተዘዋዋሪ መንገዲ ኣብ መንጎ ኢትዮጵያን ኤርትራን ኩናት ከም ዝለዓል እውን እቲ ትካል ኣረዲኡ ክልቲአን ሃገራት ኣብ ከባቢታት ዶባት ከቢድ ወተሃደራዊ ምድላዋት ይገብራ ከም ዘለዋ ዝጠቐሰት ጸብጻብ ንሰራዊት ኤርትራ ሓዊሱ ቀንዲ ምድላዋት ኩናት ኣብ ሰሜን ኢትዮጵያ ይግበር ከም ዘሎ ይሕብር መንግስቲ ኢትዮጵያ ብምዕራብን ጸለምትን ትግራይ ምስ ትግራይ ኣብ ዝዋሰኑ ከባቢታት ኣምሓራን ዓፋርን ከምኡ እውን ብሸነኽ ዓፋር ኣብ ደቡብ ግንባር ቡሬ ማዕለያ ዘይብሉ ሰራዊት ኣስፊሩ ዝርከብ ኮይኑ መንግስቲ ኤርትራ እውን ብተመሳሳሊ ኣብ ኩሎም ግንባራት ሰራዊት ጸጊዑ ከም ዝርከብ ዝተፈላለዩ ሓበሬታታት የመልክቱ እቲ ምጽጋዕ ብክልቲኦም ኣካላት ሕዚ እውን ዝቐጸለ ኮይኑ መንግስቲ ኤርትራ ከበርተ ኣጽዋር ጸዓና መኻይን ናብ ደባት እንተጸግዕ ዘርእዩ ምስልታት እናወፁ እዮም እቲ ኣብ ከባቢ ደቡብ ኤርትራ ዝግበር ዘሎ ወተሃደራዊ ምንቅስቓስ እንተተላዓይሉ ከም ስዑድ ዓረብን ሕቡራት ዓረብ ኤምሬትስን ዝኣምሰላ ሃገራት ወሽመጥ ዓረብ ክሕወሶ ከም ዝኽእላ እውን ስግኣቱ ይቐምጥ ምስ ኢትዮጵያ ኣብ ወጥሪ ዘላ ግብፂ ትኹን ኣብቲ ዞባ ውጥም ቅልቅል እትብል ዘላ እስራኤል እውን ኢድ ምእታውን ዘይተርፍ ምዃኑ የተሓሳስብ እቲ ኣብ ጫፍ በፂሑ ዘሎ ወጥሪ ክፍታሕ እንተዘይክኢሉ እስራኤልን ሕቡራት ዓረብ ኤምሬትስን ምስ ኢትዮጵያ ስዑድ ዓረብን ግብፅን ምስ ኤርትራ ክውግና ከም ዝኽእላ ዝገመተ ትካል ክሪቲካል ትሬት እዘን ሃገራት ኣብ ኩናት ሱዳን እውን ኢደን እትየን ምህላወን ነቲ ስክፍታ ዝያዳ ይዕብየሉ ሰበስልጣን ኤርትራ ምስ ኣሜሪካዊ ኣምባሳደር ሰሓቦ ጉተቶም እታዎም ተገሊጹ ንጉዳይ ምብራቅ ኣፍሪካ ብግልጽ ብምንቃፍ ዝፍለጡ ነበር ተሓጋጋዚ ሚኒስትር ጉዳያት ኣፍሪካ ኣሜሪካ ቲቦር ናጅን ላዕለዎት ሰበስልጣን መንግስቲ ኤርትራን ኣብ ናይ ቃላት ኩናት ድሕሪ ምጽማዶም ዲፕሎማስያዊ ወጥሪ ተጋዲዱ ተባሂሉ ሚኒስትር ሓበሬታ ኤርትራ ኣይተ የማነ ገብረ መስቀል ኣብ ዘውጽዎ ጽሑፍ ቲቦር ናጂ ኣብ ዝኽፈሎም ረብሓን ውልቃዊ ምትእስሳርን ዝተመርኮስ እዮም ክብሉ ከሲሶምዎም እቶም ሚኒስትር ወሲኾም እቶም ነባር ዲፕሎማት ኣብ ጉዳይ ምብራቅ ኣፍሪካ ውሕድ ኣፍልጦ ይኹን ተኣማንነት ከም ዝነበሮም ቀንዲ ዕላምኦም ድማ መንግስቲ ኢትዮጵያ ኣብ ልዕሊ ጎረቤት ላዕለዋይ ሃገር ዘለዎ ድሌት ባሕሪ ንምዕዋት ዝኽተሎ ኣጀንዳ ወራር ንምሽፋንን ኣቕልቦ ንኸይረክብ ምግባርን እዩ ብምባል ይነቕፍዎም ኤምባሲ ኤርትራ ኣብ ዋሽንግተን ዲሲ ቲቦር ናጂ ንኤርትራ ጽልኢት ዘለዎ ፖለቲከኛ ብምባል ጽውዖም ትትከውን ዘንጽባርቕዎም ትንታነታት ገንዘብ ንዝኸፍልዎም ኣካላት ዘዳልዩ እዮም ክብሉ ገሊጾሎም ንኽሲ ሰበስልጣን ኤርትራ ምላሽ ዝሃቡ ኣምባሳደር ቲቦር ናጂ ሰበስልጣን መንግስቲ ኤርትራ ነቲ ኣብቲ ሃገር ዘሎ ዝለዓለ ጭካነ ቁጠባዊ ውድቀት ከምኡ እውን ስእነት ዲሞክራሲ ዝቐርበሎም ሓቀኛ ነቕፌታታት ምምካት እንትሰኣኖም ነቲ መልእኽተኛ ከጥቅዑ ከም ዝመርጹ ገሊጾም ቲቦር ናጂ ወሲኾም ሰበስልጣን መንግስቲ ኤርትራ በቲ ናይ ቃላት መጥቃዕቲ ምቁጥዖም እቲ መልእኽቲ ኣብ ትክክለኛ ቦታ ከም ዝዓለበ ዘርኢ ብምባል ብስላቕ መሊሶም ካብቲ ዘይእርኑ ቁጥዐ ዝለቁ ክቡር ኤርትራዊ ሚኒስትር ሓበሬታ ሕሶት ከምዚ ዓይነት መልሲ ምርካብ
ኩሉ ግዜ የስሕቀኒ ብዛዕባ ልዑል ጭካነ ስርዓት ህግደፍ ቁጠባዊ ውድቀት ከምኡ እውን ስእነት ዲሞክራሲ ዝህቦም ተኸታተልቲ ነቐፌታታት ምምካት እንትሰኣኖም ሕማቅ ኣጋጣሚ ኮይኑ ኣብ ክንዲ ኣብቲ መልእኽቲ ዘተኩሩ ኣብቲ ልኡኽ ወይ ድማ ኣባየይ ኣተኪሮም ኣሎም ክንደይ ይሕዝን ክብሉ ተሰሚዖም መንግስቲ ኤርትራ ንቲቦር ናጂ ብገንዘብ ዝእዘዙ ክብል እኳ እንተተኸሰሶም እቶም ዲፕሎማት ግን ዘልዕልዎም ነቐፌታታት ኣብ ልዕሊ ህዝቢ ኤርትራ እንተይኮነስ ኣብ ፖሊስታት ስርዓት ህግደፍ ዘተኮሩ ከም ዝኾኑ ብምግላጽ ነቐፈቲኦም ኣሕይሎም ከም ዝቕጽሉ ኣረጋጊጾም እዚ ኣብ መንጎ ክልቲኦም ወገናት ዝግበር ዘሎ ናይ ቃላት ምልውዋጥ ዝምድና ኢትዮጵያን ኤርትራን ኣብ ዝኸፍአ ደረጃ ኣብ ዝበፅሐሉን ብሰንኪቲ ዘሰሓብ ዘሎ ወደብ ባሕሪ ዞባዊ ወጥሪ እናዓበየ ኣብ ዝኸደሉ ዘሎ እዋን ምዃኑ ዝያዳ ኣዘራራቢ ኮይነሎም ክቡራትን ክቡራንን ስለ ዝተኸታተልኩምና ብምስጋን ዕለታዊ ዜናታትና ኣብዚ ክንዛዝም ሰላም ድሓን ኩኑ